በስመ አብ ወወልድ ወመንፈስ ቅዱስ አሜን። እግዚአብሔር ተመስገን ይሁን። አብዚህ እጂ ምስጋና ያተሰደሉ መጀመርታ ከምዚ ቅዱሳን መጽሐፍትና ዝብሎ እግዚአብሔር ስለትኩሉ ዝገበረና ከነመስጉነ ይግባዩ ሁሉ ንገብሩ ዘለና ናትርዮ ናትስራሕ ንሱፍ ቃለኛ ኣባና ሃፍር ስለዘለዎን ኩሉ ክንገብር ክኢልና ኣለና ማለት እዩ። ንሕና ንሓስቦ ካልእ ክኸውን ንኽእል እግዚኣብሄር ዝህበናን እግዚኣብሄር ዝገብረልና ፅቡቕ ነገር እዩ ማለት እዩ። ኣነ እዚ ፀጋ እዚ ዝዕድል እዚ ካብ እግዚኣብሄር ክረክብ ከለኹ ንነፍሰይ ኩሉ ግዜ ይሓስብ ከምቲ መፅሓፍትና ዝብልዎ ማለት እዩ። ቅዱስ ዳዊት ብዛዕባ እግዚኣብሄር ክዛረብ ከሎ ክሓስብ ከሎ ዝተገብረሉ ምንታእስሉ እግዚኣብሄር በእንተብሉ ዘገብረሉ ተኽብል ከሎ ሕጂ እግዚኣብሄር ዝገብረሉ ዝነበረ ውዕለት ኣብ ልዕሊ ምሕሳብ ሲ እግዚኣብሄር ክፈልዮ ወይ ድማ ንእግዚኣብሄር ዝኾነ ነገር ክሐጉሶ ኢሉ ይኮነ ግን ኩሉ ግዜ ካብ እግዚኣብሄር ዝተገብረሉ እንዳስተንተነ ፅቡቕ ነገር ናይ እግዚኣብሄር ኣብ ዕለቱ ይዝክር ነይሩ። በቲ ካልኣይ ወገን ከዓ እንተርእናዮ ከዓ ትብሉ መዓልቲ ዝሰርሖ ዝኣበሶ ሓጢያት እናዘከረ ከዓ ኣብ ዓራቱ ኮይኑ ከዓ እንታይ ይግብር ነይሩ? እቲ መደቀሲ ጠልቂ ክልተ ነገር ኣብ ሂወትና ሒዝና ክንጉዓዝ ደስ ይብለና። እቲ ሓደ ወገን እቲ ፅቡቕ ዝገበረልና እግዚኣብሄር እናዘከርና ኣብ እግዚኣብሄር ፍቕሪ ክንገብር ሕማቕ ዝገበርና የዘኪርና ካ ብንባዓል ከ ናብ እግዚኣብሄር ክንግለስ ናይ እግዚኣብሄር ቅዱስ ፍቓድ ይኹን። ደብረ ግእዛ መድሃኒ ኣለን ብጣዕሚ ነመስግን። ከምዚ ኢልኩም መስዋዕቲ ክትከብሩ ከለኹም ከምቲ ኣብ ገመላክ ሰላም ክገልፆ ዝፀንሐ ምኽሊት እዩ ዝብል ምክንያቱ ነዚ ስም እዚ ሒዝካ ነዚ ሰማእትነት ከምቲ ቅዱስ ጳውሎስ ዝበሎ ነታ እምነት ሓልየያ ኢሉ ኣብኣኻ ጎየ ዓወተይ ከዓ ወድየ ኢሉ በቲ ቅኑዕ ዝኾነ ተራሊ ቅኑዕ ምክንያቱ ኣየዳሉን እዩ። እታ ኣኽሊል ከዓ ተነቢርያ ክልያ ኣላ ንሱ ድማ ንኩሉና እዩ። ሕጂ ኣብ ነንተነስ እታ ኣኽሊል ወሲዶማ እቲ ቅዱስ ኣቦና ዝወሰድዎ ኣኽሊል ክንወስድ ኢና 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 መፂና ዘለና። እቶም ዘይመፃና ኣብ ቤተክርስትያንና ኮይና ነዚ ቃል እዚ ንዝክር ነዚ ኣርባዓ እዚ ወይ ድማ ነዚ ናቶም ተግባር ምስራሕ ንዝክር ዘለና ድማ እቲ ኣኽሊል ብኩሉና ዝተዳለወ ኣኽሊል እዩ። ናይ እግዚኣብሔር ኣኽሊል ኣይወዳእን እዩ ኣይኮነን ናይ እግዚኣብሔር እሲ ሰብ ከማን ዝህበካ ንኣብነት ባንኪ ገዛ ክትለካሕ ክትገዝእ ንሕርዳ ኮንካ እቲ ናታ ሂስትሪ ርኢ ገዛካ ነዚ ኣብዚ ምድሪ ትነብረሉ ሲ ይበካ እዩ ትልቃሕ ኣይወዳእን እዩ ትገዛ ግን ይግዛ እዩ ማለት እዩ። እግዚኣብሔር ግን ኩሉ ነገር ክበልና ከሎ ኣይለካሓና እዩ። ስለዚ የለካሓና ኢና ከዓ ሕጉሳት ኮይና ናብ ንመላለስ ኣብ እግዚኣብሔር እንኸዶ ወይ ድማ ናብ እግዚኣብሔር እንኸዶ ጉዕዞ ጓሂ የብሉን ስክታካ ይብሉን ሓዘንካ ይብሉን ፈተና ግን ኣለዎ። ፈተና ከምቲ ኣብ ማቴዎስ ምዕራፍ 7 ተባሂሉ ዘሎ ፎኩስ ፆር ስለዝኾነ ግን ናይ እግዚኣብሔር ፆር ናይ እግዚኣብሔር ጉዕዞ ናይ እግዚኣብሔር መንገዲ ፎኩስ ጌርና ንሕልና ናንተሚና ግን ከምዚ ቦና ዝበልዎ ክዕርቦ ክንዕወት ኢና ማለት እዩ። ስለዚ ኩሉና መፂና ዘለና በረከቶም ክንካፈል ኣብ ሕልናና ከዓ ሰላም ክንፈጥር ኩሉ ግዜ ደስ ዝብለኒንዓይ ኣብ ሓቂ ዘየለ ኣብ ሓሶት ዘሎ ሰብ ኩሉ ግዜ ነቲ ሓሶት እንታይ ክገብረ ኣለዎ ኣብ ደት ክገብረ ኣለዎ ክሰርሕ እንድሕርዳ ኮይኖም ካሳቀስተ ኮይኑ ኣብ ደት የድልየ ሓሶት ኣብ ሓቂ ስለ ዘለና ግን ነቲ ሓቂ ኣብ ደት የድልየና ድንሕና ኣየድልየና ኣብ ሓቂ ስለ ዘለና ግን ነቲ ሓቂ ኩሉ ግዜ ክንኮርዓሉን ክንሕጎሰሉን ኣብኡ ከዓ ክንፅንዕ ናብ እግዚኣብሔር ክንፅልጥ ራእዩ ዘገድሰና ማለት እዩ። ካብዚ ውፅእ ምስ በልና እንታይ ክንብን ኢና ኢልና ንሕና ንሸቐል ኣይንሸቐልን ኢና። ነዚ መንገዲ እዚ ስሒቶም ዘለዉ ኣብዚ መንገዲ እዚ ዘየለዉ ኣብ ሓቂ ምህላውና ዝፈልጡ ሰባት ግን ኩሉ ግዜ ነቲ ሓቂ ክሽፍኑ ነቲ ዝሕስዎ ዘሎ ሓሰት እንታይ እንዳገበሩ እዮም ዝኾኑ ኣብ ደየት እንዳገበሩ እግዚኣብሔር ካብዚ ስለዘለቃቐናን ዘውፀናን ክብሪ ምስጋና ንስሙ ይኹን። ኩሉካትኩም ኣቦታት ናይ ኣትላንታ ደብረ ግእዛ መድሃኒ ኣለም ኣዴታት ይሕዋት ካብ ዝዓብኹም ክሳብ ዝነኣስኩም ከዓ ኣጋይሽኩም ብግቡእ ክትቅበሉ ኢልኩም ዝደኸምኩምን ዝፀዓርኩምን ዘጥፋእኩምሞ እግዚኣብሔር ክትከኣልኩም ዝደኸምኩምሞ ድኻም ድማ ድኻም ናይ የሩሳሌም ሰማያዊትን ናይዛ ምድራዊትን ክገብረልኩም እግዚኣብሔር ቅዱስ ፍቓድ ይኹን እሞ የቐኒልና። ንሕና ከዓ እቲ ዝረኣናዮ ከምቲ ዮሃንስ ወንጌል ዝበሎ ዝረኣናዮም ዝሰማዕናዮን ክንምስክር ኢና ኮሚና ክንመፅእ መፂና ዘለና ብስጋ ዝገበርኩምና ክንምስክር ኢና እቲ ብመንፈስ ንሪኦ ዘለና ፅባሕ ንቦ ክንምስክር ብዓይንና ርኢና ኣለና ብዝናኻ ሰሚዕና ኣለና ሞ የቐኒለ እግዚኣብሔር ፅኒልኩም ስለሰምዓኹም እግዚኣብሔር ዝተመስገነ ይኹን።